سلام كميسان حكم كبرات تخاتاتل تي جي استريو نحجون زت فلاليو حدش تمعبالتات حزلكم تملي سلقو سناي مكتتال منقدائر ايتوبيا ኤርትራ ዝቀረበ ተክሲ ጸለመን መንገድ አየር ኢትዮጵያ ስለዝኾነ ተክሲ ተቀባልነት የቡልን ክብል ዋና ፈጻሚ ስራሐት ተካል አቶ መስፍን ጣሰው ገሊጹም መንገድ አየር ኢትዮጵያ ሎሚ በመንገድ ዋና ፈጻሚ ስራህ አቶ መስፍን ጣሰው አቢሎ አብዘው ጸመግለጺ ኤርትራ እቲና በመንገድ አየር ኢትዮጵያ ዝቀረበ ተክሲ መሰረ ዘይቡል ጸለመ ይድህር መባል በጭብጥን ሞርቱን ክሳብ ዘይተሰነየ ወዱቅ መኻኒ ኢና ንሕብር ክብሊው ገሊጹም ኤርትራ አብ ዘሐለፈ ሶሙን መንገድ አየር ኢትዮጵያ ና በስመራ ዝጎብሮ በረራ አብ ወርሕ መስከረም ደው ከብል ምዃኑ አብ ዘሐበረትሎም እትጠንቂ ተዓጻጻፍ ዋጋ ትክያት ምጥፋእን ምብልሻው ንብረት ተጓዓዝትን ካልእ ቴክኒካዊ ጸገማትን ምዃኑ ገሊጻ ምንባራ ዝዝከር እዩ እዚ ከምዚ ኢሉ እንከሎ ኣብ ኣዲስ ኣበባ ዝርከብ ቤት ጽሕፈት ኤምባሲ ስርዓት ግደፍ ተዓጺ ዝብል ሓበሬታ ኣብ ዝጋወሓሉ ዘሎ እዋን ብዛዕባ ኣብ ኮሌጃት ኦሮታን ሓመልማሎን ዝተመረቑ ተምሃሮ ዝብል ጽሑፍ ኣብ ናይ ትዊተር ድረገጹ ኣስፊሩ እቲ ኣብ ዘይሕጋዊ ምስግጋር ደቂ ሰባትን ምስናዕን ምሻጥን ዘይሕጋዊ ረቓቕትን ፓስፖርትታትን ተዋፊሩ ምህላው ዝሕበር ኤምባሲ እቲ ስርዓት ካብ ዝቀረበ ኣዋርሓት ሒዙ ተዓጺ ዝብል ወረታት ክናፈስ ጸኒሒ እዮም አቦ ወንበር ውድብ ህወሓት ዶክተር ደብረጽዮን ገብረ ሚካኤል ዝርዝር አስማት አባላት ማዕከላዊ ኮሚቴ እቲ ውድብ ዝሓዘ ናብ ቦርድ ምርጫ ኢትዮጵያ ዝለኣኾ ደብዳቤ ዕድመናቱ ናይ ወይዘሮ ፈትለ ወርቅን ጌታቸው አሰፋን ከስተኻኽል ተሓቲቱ ቀደማይ ሚኒስትር አብይ አህመድ ህወሓት ጉባኤ ቅድሚ ምክያዶ ኣብ ቦርድ ምርጫ ተሃገር ከም ብሓዱሽ ተመዝጊቡ ዝተሓተቶ ቅጥዕታት ከማልእ ይግባእ እዚ እንተዘይገይሩ ዳግማይ ካልእ ኩናት ክውላዕ ጠንቂ ክኸውን ክብል ከጠንቅቕ እንከሎም ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ግና ልዕሊ 50 ዓመት ዕድመ ንዘለዎ ውድብ ከም ሓዱሽ ፖለቲካዊ ውድብ ተመዝገቡ ዝብል ኣገባቡ ዝሓለወ ኣይኮነን እቲ ኣማልእዎ ዝተባሃለ ቅጥዕ ግና ከነተግብሮ ቁርባት ናም ባሎ ይዝከር በዚ መሰረት ከኣ ኣብቲ ዶክተር ደብረጽዮን ገብረ ሚካኤል ናብ ቦርድ ምርጫ ኢትዮጵያ ዝጸሓፈ ደብዳቤ ኣተሓሒዙ ዝለኣኾ ኣስማት ዝርዝር ማእከላይ ኮሚቴ እቲ ውድብ ናይ ገሊኦም ናይ ዕድመ ጌጋ ወይ እውን ምድንጋር ተፈጢሩ ብዝብል ክስተኻኸል ይግባእ ዝብል ምላሽ ከም ዝተዋህበ ምስ ቦርድ ምርጫ ተሃገር ቅርበ ዘለዎም ኣካላት ሓቢሮም ገለ ካብቲ ናይ ዕድመ ምስትኽኻል የድልዮሎ ዝተባህለ ናይ ዶክተር ደብረጽዮን ፈትለ ወርቅን ጌታቸው አሰፋን ኮይኖም ኣብዚ ሕጂ ናብ ቦርድ ምርጫ ተላኢኹ ዘሎ ደብዳቤ ዕድመ ዶክተር ደብረጽዮን 54 ምክትሉ ወይዘሮ ፈትለ ወርቅ 47 ከምኡ እውን ናይ ኣቶ ጌታቸው አሰፋ 52 ዝብል ኮይኑ እንተኾነ ካብዚ ተባሂሉ ዘሎ ንላዕሊ ክኸውን ይግባእ ዝብል ሕቶ እዩ ቀሪቡሎም ዘሎ ብዛዕባ እዚ ብዝምልከት ካብ ውድብ ህወሓት ክሳብ ሕጂ ዝተዋህበ መልሲ ይኹን መብርሂ ዘየለ ኮይኖም እንተኾነ እቶም ነዚ ሓበሬታ ዝቕረቡ ሰባት ግና እዚ ኣካልቲ ኣብ ኣሕመድ ውድብ ህወሓት ጉባኤ ከየካይድ ዝፈጥሮ ዘሎ መሰናኽላት ምዃኒኦም ዝሕብሩ ዓለም ለኻዊ ትካል ገንዘብ ኢትዮጵያ ኣብ ዝቕጽሉ 4 ዓመታት እትገብሮ ቁጠባዊ ጽገናታት ንምድጋፍ 3.4 ቢልዮን ዶላር ልቓሕ ኣጽዲቑ ኢትዮጵያ ምስ ሕዱር ሕጽረት ባጢራ ወፃእን ናህር ዋጋታትን ክትቃለ ጸኒሐ ኣዝበለ እቲ ሓበሬታ እዚ ድማ ብዓብኡ ብሰንክቲ ኣብ 2022 ዝተዛዘመ ደማዊ ኩናት ሓድሕድ ትግራይ ዝተበገሰ ኢሉ እዚ ንኢትዮጵያ ታሪኻዊ ህሞት ዝበለት ዳይሬክተር ዓለም ለኻዊ ትካል ገንዘብ ክሪስታሊና ጆርጂቫ ኢትዮጵያ ኣብ ለውጢ ዘምጽእ ጽገና ዘለዋ ጽኑዕ ተወፋይነት ምስክር ክትብል ገሊጻ ቅድሚ ሒደት መዓልታት ኢትዮጵያ ዋጋ ባጢራ ከተውርድ ምውሳና ዘዝከር ኮይኖም እዚ ስጉምቲ ድማ ነዚ ልቓሕ ኣብ ምውሓስ ወሳኒ ስጉምቲ ምዃኑ ተንተንቲ ይገልጹ ነቲ ውሳነ ስዒቡ ሓዱሽ ስርዓተ ንግዲ ሸርፊ ወፃኢ ወግዓዊ ድሕሪ ምዃኖም ብር ኢትዮጵያ ምስ ዶላር ክነጻጽር እንከሎ ካብ ዝነበሮ ዋጋ ዳርጋ ብሲሶ ዓቕሚኡ ወሪዱ ዘሎም
ዓለም ለኻው ትካል ገንዘብ ኢትዮጵያ ዘድልያ ሚዛን ክፍሊት ንምሕጋዝን ንባጀት ደገፍ ንምሃብን ብቕጽበት ኣስታት 1 ቢልዮን ዶላር ከም ዝድፍነወላ ገሊጽሎም። ብብዙሕ ህዝቢ ኣብ ኣፍሪቃ ካልኢት ሃገር ዝኾነት ኢትዮጵያ ዕዳኣ ዳግመ ውደባ ንምግባር ምስ ዓለም ለኻዊ ኣለቃሕታ ክትዘራርብ ጸኒሓ እያ። ጃምላው ስደት ትግራዋይን ኤርትራውን መንእሰይ ሱር ዝሰደደ መርበብ ዘይሕጋው ምስግጋር ደቂ ሰባት ይፈጥር ከም ዘሎ ጸብጻብ ዘሪፖርተር ገሊጾም። ካብ ኣስመራ ክሳብ ኣዲስ ኣበባ ብትግራይ ኣቢሉ ዝዝርጋሕ ሰበ ስልጣን መንግስቲ ዘይመንግስታውያን ትካላት ከም እውን መኮንና ስለያን ወታደራትን ዘሳትፍ መርበብ ዘይሕጋዊ ምስግጋር ደቂ ሰባት ድሕርቲ ኣብ ትግራይ ዝተኻየደ ከቢድ ድማ ኩናትን ቁጠባዊ ደውታን ኣብ ወፃኢ ሃገራት ዝሓሸ ናብራ ክህልወና ብዝብል ተስፋ ናብ ስደት ንዘምርሖ ብዓሰርተታት ኣሸሓ ዝቁፀሩ መንእስያት ኣሸሓት ዶላራት ብምኽፋል ኣብ ምስግጋር ይነጥፋሉ። ብዓሰርተታት ዝቁፀሩ ዘሪፖርተር ዘካየዶም ቃለ መጠይቃት ከም ዘቃልዖም ብርክት ዝበሉ ዶብ ኤርትራ ሰጊሮም ናብ ትግራይ ዝኣትዉ መንእስያት ከም እውን ካብቲ ብኩናት ዝተሃስየ ዞባ ዝሃድሞ ንዘይሕጋዊ ምስግጋር ደቂ ሰባት ልሙዕ ባይታ ከም ዝፈጠሮ ይሕብር። ካብ ወረዳ ኣፅቢ ናይ ክልል ትግራይ ጥራሕ ኣብ ሓደ ወርሒ 1200 መናእሰይ ካብታ ክልል ከም ዝወፁ ዝገልጽ እቲ ጸብጻብ እዚ እቲ ዝዓበየ ኣሃዝ ከም ዘይኮነ እኳ ደኣ ኣብ ካልኦት ወረዳታት ብተዓጻጻፊ ከም ዝዛይድ ኣረዲኦም። እዞም መንእስያት ነጋዶን ዝጥቀምሉ መስመራት ብዓብኡ ኣብቲ ዝኸድዎ ቦታ ዝምርኮስ ኮይኖም ካብ ማእከላይ ደቡብ ምብራቃዊ ደቡባዊ ምብራቅን ከባቢታት ትግራይ ዝመፁ መናእሰይ ብጅቡቲ ቢሎም ናብ ማእከላይ ምብራቅ ካብኡ ድማ ቀይሕ ባሕሪ ሰጊሮም ናብ ስዑድ ዓረብ ይኣትዉ ይብል። እቶም ብገንዘብ ዝሓሸ ደረጃ ዘለዎም ብተለምዶ ካብ መቐለን ማእከላይ ትግራይን ዝመፁ ናብ ኤውሮጳ ናይ ምስግጋር ዕድል ንምርካብ ብሱዳንን ጫድን ኣቢሎም ናብ ሊብያ ወይ ግብፂ ይኸዱም። ገሊኦም እውን ብኣዲስ ኣበባ ዝሓልፍ መስመር ተጠቒሞም ናብ ኡጋንዳ ክኸዱ ዝመርፁ እዮም ክብል ከዓ ወሲኹ ኣረዲኦም። ብዙሓት ስድራ ቤታት ኣብ ሊብያ ተታሒዞም ዝተኣስሩ ደቆም ንምድሓን ካብ 1-2 ሚልዮን ብር ከም በጃ ክኽሰዱ ይሕተቱ ምህላዎምን እቶም ገዛ ወይ ንብረት ዘለዎም ድማ ሸይጦም ነቲ ገንዘብ ይሰድዎ ከም ዘለውን ዘሪፖርተር ኣብ ዘካየዶ መጽናዕታዊ ጸብጻብ ኣረዲኦም። መንእሰይ ትግራይ ድሕሪ ኩናት ተስፋ ሲኢኒ ዝብል እቲ ጸብጻብ ኣብ እዋን ኩናት ከቢድ መጉዳእቲ ዘጋጠሞም ሰባት ከይተረፉ ካብታ ክልል ወፂኦም ኣብ ወፃኢ ሃገር ስራሕ ክደልዩ ይመርፁ ከም ዘለውን ግዜያዊ ምምሕዳር ትግራይ ኮነ ኢሉ መስርሕ ምፍታሕ ኣፅዋርን ምጥያስ ወታሃደራትን የዳናጉዮ ከም ዘሎ ብምሕባርን ምፍታሕ ኣፅዋርን ምፍናው ሰራዊትን እንተዝካየድ ኣብ ትግራይ ዘለው ተጋደልትን መንእስያትን ዕድል ስራሕ ክመቻቸወሎም ይኽእል ነይሩ ክብል ገሊጹ። ኣብ ትግራይ ድሕሪ እቲ ኩናት ብዙሓት ሰባት መነባብሮኦም ስኢኖም፣ ሓረስቶት ሕርሻኦም ስኢኖም፣ ሰብ ሃብትን ኢንቨስተራትን እውን ንግዲ ስኢኖም። ሰባት ብጅምላ ክስደዱ ክረኣዩ ከለዎ ካልኦት ዕድለኛታት ሰባት ነዚ ስደት ናብ ኣታዊ ዘለዎ ንግዲ ይቕይርዎ ከም ዘለዎ እዞም ዕድለኛታት ውልቀ ሰባት ድማ ኣብ መንግስታዊ ፅፍሕታ ዝርከቡ ምዃኖም እቲ ጸብጻብ ሓቢሮም። ኣብ ኢትዮጵያ ይኹን ኣብ ኤርትራ ነዚ ዘካይዱ ማፍያ ጉጅለታት ኣለዎ። ብፍላይ እቶም ኣብ ኤርትራ ዘለዎ ነዊሕ ታሪክ ዘለዎም ምኩራት ነጋዶ ምዃኖም ዝሕብር እቲ ጸብጻብ ኣብ መሳርዖም ድማ ጀነራላትን ሓለፍቲ ስለያን ከም ዝርከብዎም ገሊጹም። እቶም ኣብዚ ዘይሕጋዊ ምስግጋር ደቂ ሰባት ንነዊሕ ዓመታት ክነጥፉ ዝጸንሑ ጀነራላትን ሓለፍቲ ስለያን ኤርትራ ናብ ኢትዮጵያ ኣትዮም ምስ ኢትዮጵያውያንን ተጋሩን ማፍያታት ሓቢሮም ይሰርሑ ከም ዘለዉ እውን ኣቃሊዖም። ነዚ ዘካይድዎ ብርግጽ ተራ ሰባት እኳ እንተኾኑ እቶም ሓንጸጽትን ኣቃላጥፍትን ግን እቶም ጀነራላት ሓለፍቲ ስለያን ወታሃድራዊ መኮንናትን ምዃኖም ከዓ ከምዚ ተጸንዐ እዩ ጸብጻብ ዘሪፖርተር ሓቢሩም። ብፍላይ እቶም ብሸንኽ ኤርትራ ናብ ትግራይ ዝሰጉሩ ዘለዎ መንእስያት ዝኸፍልዎ ኣሸሓት ዶላራት ኣብ መንጎ ሰብ ስልጣን ኤርትራ ትግራይን ኢትዮጵያን ከም ዝምቀል ዝገለጸ እቲ ጸብጻብ ዝኾነ ብዘያፍልጦ እቲ ስልሳዊ መርበብ
ምስግጋር ዝሰግር ሰብ ናይ ህይወት ሓደጋ ክበፅሖ ዘሎ ተኽእሎ ልዑል ምዃኑ እዩ ገሊጹ። ዘ ሪፖርተር ዘካየዶ ምርመራ ከም ዘመልክቶ እቲ ካብ ኤርትራ ብትግራይ ኣቢሉ ዝወፅእ መንእሰይ ኣብ መንጎ ኣባላት መርበብ ዘይሕጋዊ ምስግጋር ኣብ ኣስመራ ናብ ኣዲስ ኣበባን ብዝግበር ርክባት ከም ዝጅምር ኣረጋጊጹ። ካብቲ ኔትወርክ ወፃኢ ባዕሎም ናብ ትግራይ ዝሰግሩ ኤርትራውያን መብዛሕትኡ ግዜ ኣብ ትግራይ ይጭወዩ፣ ኣብ ገዛውቲ ወይ ኣብ መዓስከራት ይዕፀውን፣ ክሳብ ገንዘብ ዝኽፈል ድማ ተኣሲሮም ድሕሪኡ ናብ ኣዲስ ኣበባ ንምኻድ ይፍቀደሎም ዝብል እቲ መፅናዕቲ። እቶም ነቲ መርበብ ተጠቒሞም ዝሰግሩ ሰባት ግና ኣብ ነፍሲ ወከፍ ጉዕዝኦም ዝከታተሎም በዓል ስልጣን ከም ዘሎን ክሳብ ኣዲስ ኣበባ ዝበፅሑ ክንክን ከም ዝግበረሎምን ገሊፁም። ካብ 20 ክሳብ 30 ዝኾኑ ኤርትራውያን መናእሰይ ኣብ ትግራይ ኣብ ዝርከብ መዓስከር ዘይመንግስታዊ ትካላት ኣብ ሓደ ሰሙን ከም ዝኣትዉ ዝገልጽ ጸብጻብ ዘ ሪፖርተር ካብ ዶብ መሳገሪ ቦታታት ተላዒሎም ናብቲ ኣብ ከባቢ መቐለ ዝርከብ መዓስከር ከም ዝበፅሖ ብድሕሪኡ ወረቓቕቶም ተዛዚሙ ናብ ኣዲስ ኣበባ ከም ዝመሓላለፍ ብምግላጽ ነፍሲ ወከፍ ምንቅስቓሶም ካብ መጀመርታ ክሳብ መወዳእታ ዝዕዘብ ኣካል ከም ዘሎ ወሲኹ ሓቢሮም። ዳርጋ ኩለን ኣብ ትግራይ ዝንቀሳቐሳ ዘይመንግስታውያን ትካላትን ሰብኣዊ ማሕበራትን ኣብ መርበብ ዘይሕጋዊ ምስግጋር ደቂ ሰባ ዝነጥፋ እየን ዝብል እቲ ጸብጻብ ወሲኹም ሰበ ስልጣን እቲ ከባቢ ከምኡውን ካብ ክልቲኡ ትግራይን ኤርትራን ዝመፁ ወታሃድራውን ስለያውን ሓለፍትን ከምኡውን ካብ ፌደራል መንግስቲ ዝኾኑ ናይ ጸጥታ ኣካላትን ሰበ ስልጣናትን ከም ዝሳተፍዎ ገሊጹም። እቲ ስርሒት ብጸለውቲ ደላሎ ኣዲስ ኣበባ ኣስመራ ከምኡውን ኣብተን መዳርግቲ ሃገራት ማለት ብዘይሕጋዊ መንገዲ ዝኸዱ ወንሳልሰይ ሃገር ዝካየድ ምዃኑ ሓደ ስሙ ክዕቀበሉ ዝሓተተ ዳይረክተር ሰብኣዊ ምስላት ንዘ ሪፖርተር ኣቃሊዖም። ንሱ ወሲኹ እተን ዘይመንግስታውያን ትካላትን ሰብኣዊ ማሕበራትን ነቶም ግድያ ዘይሕጋዊ ምስግጋር ሰባት ኣገልግሎት መጓዓዝያ ከም ዝህባ፣ ነቶም ኣሰጋገርቲ ሰባት ሽፋንን መሳለጥያታትን ከም ዝገብራ፣ ብፍላይ ኣብ ትግራይ ዝርከቡ ሰራሕተኛታት ዘይመንግስታውያን ትካላት ምስ ነጋዶ እናሰርሑ ጥረ ገንዘብ ይእክቡ ምህላዎም ኣፍሊጡም። መብዛሕትኦም እቶም ካብ ማእኸል ኣስመራ ተበጊሶም ክሳብ ኣዲስ ኣበባ ዝበፅሑ ኣሸሓ ዶላር ዝኸፍሉ ኤርትራውያን ኣብ ኣዲስ ኣበባ ምስ ኣተው እውን ናብ ከም በዓል ሩስያ፣ ፖላንድ፣ ጣልያንን ፈረንሳን ዝኣመሰለ ሃገራት ዝኦቱ ፓስፖርት ተሰሪሕሎም ብዘይሕጋዊ መንገዲ ክኸዱ ዓሰርተታት ኣሸሓ ዶላር ከም ዝኸፍሉ እቲ መጽናዕታዊ መረዳእታ ኣቃሊዑ። እቶም ካልኦት ዝበዝሑ ድማ ናብ ሊብያ ይኹን ናብ ኡጋንዳ ወይ ደቡብ ኣፍሪቃ ንምኻድ ብመንገዲቶም ኣሰጋገርቲ ጉዕዞኦም ከም ዝቕጽሉ ወሲኹ ሓቢሩ።